سلام كما يتصنحوا تخاتاتلتن فتوتن حريانوس نيوز زيناتات زعلات حيزنا قريبنا لنا channelنا لايك شير سبسكرايب مقبار فلا محروم يقبروا حزب تግራይ هاجر اب مقنع محلاو العلا بركتو خقبر زصنحن زلون حزب مخانو ان تفلطن معرنتاو حدنت هنصت فيدرالو ديمقراسياو سرعت استغادله حلف واغا زخفلن هلو اب مغز عدو كما طلعتو سيدو اب لعليو دما صنت تبينلو دحر سممعنت تصابو مقتعون انتخونه معنيا زيبلو بدل انغفعننا بصحوم انت زلا سلام رغعات كله تساكيمو تسفا زنبر زلو حزب يو زبلم ماخلاي كوميتي غزيوم محدار تግራይ حز حلف خفيل ايا حلفي قبانيو زيبلا ورجع حزب دحر سممعنت بريتونيا ونتخونه بتخوينا سبصح زوريا ملش ماسيتي كياخلو بستفلاليو كلكلاتات نصف زي بلسنا لبوناون محبر ايكونومياو صقمات تساطحو كامزلو حبيرو بمسرت وعلى بريتوريا استمزابلن سسددن حزب دحنتو تحليونا بمربتكم ملأس حق منقستا وسن تግራይ كرغاغصم نا تصبي زصن حزبي حزدما بيت مغرب فيدريشن زحلفو فالو الوسانه تختيلو بورد مرص ايتوبيا كمال 16 لكاتيت 2018 عام تمرت محلل فيوز بلوسانن حق منقستي فيدرالو ديمقراسياو سرعه ستحس طرح زي كونس تግራይ داغماي ناي مدقاقن مبتانن حلم شرحن كيزاري بقبر زاري تغبار كوينلو زبلن تخون زو وسانه دما اب هلونا قصالنت بهره تግራይ زنጻጽر حدغኛ وسانن كبل كونين غوز حدغኛ تغبار صعبينن كبير صعبين كسعب زخل سلام تهاجر طرح انت يكون سلام رقعت تزوبا كو خزخل كم زخونه بمفلاط فدرال منغستي بهتص مقرمتاس قوم تخوسل بطبق حاتيتو بزغاطام غباي زتن مردان تግራይ ፖለቲካው እምነት بزي قدس ملا تግራይ نزحገ ወጥን حدغኛን ተግባር ንምኹናን ዘራዩ حدነትን ቃልስን ዘለውና አዳ በመግላጽ በቀጻለውን እዚ አብህላውን ቀጻልነት ትግራይ ዘነጻጸረ ተግባር ክሳብ ዝخبስ حدነት ውስጥሙ ሰለሞን ሄሉና ቃልሱ ከሕየል ዝብል ጻውዒት አቅሪብሎ ንዝታ አሳሲሩ ሀገራዊ መረጻ ቦርድ ኢትዮጵያ ቦገን ክልል አምሓራ ናይ ብጽሕን እዩ ሕቶታት ንዘላዓለሉ ዘሎ ሰፊሕ ከባቢታት ክልል ትግራይ ካብ ግዜኦም ምሕዳር ትግራይ ወጻኢ ኣብ ትሕቲ ባይቱ ተወከልቲ ህዝቢ ኮይኑ መረጻ ካይድ ሙሳኑ ኣብቲ ሃገር ዓብይ ኣርእስቲ ፈጢሩሎ ሃገራዊ ቦርድ መረጻ ኢትዮጵያ ትማላ ማስያብ ዝውጦ መግለጽ ኣብ ትሕቲ ክልል ትግራይ ብምዃን መረጻ ዘካይድ ዝነበረ 5 ከባቢታት ራያን ሕመራን ሎም ዓመት ኣብ ዝካይድ ሃገራዊ መረጻ ካብ ምሕዳር ክልል ትግራይ ወጪ ኣብ ትሕቲ ባይቱ ተወከልቲ ብምዃን ድምጹ ካብ ሙሳኑ ብምግላጽ ካብ ቤት ፌደሬሽን ካብ ቤት ምክር ፌደሬሽን በስተውሃቦ ውሳነ መሰረት ተዳሪኹ ድማ ኣብቲ መደምደምታ በብጽሕውን ዘመላኽት እዩ ድሕሪ ብሄራዊ ሃገራዊ ድሕሪ በሃገራዊ ቦርድ መረጻ ኢትዮጵያ ዝወጸ መግለጺ ግዜያዊ ምሕዳር ትግራይ በወገኑ ህጹጽ ገብረ መልስ ዝሃበ ብምዃኑ ነቲ ድምጽ ህዝቢ ትግራይ ዘይብሉ ቤት ምክር ዝሕልፈ ውሳነ ብትሪ ድሕሪ ምኹናን ዝሓደገኛ ውሳነ ከስዕቦ ዝኽእል መዘዛ ብግምት ምእታው ብኣግኡ ከረም ዳግም ግምት ክግበረሉ ብጽኑዕ ይሓትት ብምባል ሃገራዊ ቦርድ መረጻ ኢትዮጵያ ንዘውጽኦ መግለጺ ነጺግዎ ሃገራዊ መረጻ ቦርድ ኢትዮጵያ ዝርዝር መረጻ ዝካየደሎም ክልላት ጣብያታ ስቦግዒ ኣብ ዝገለጸሉ እዋን ሕመራ ዓድራ መጸጸለምቲ ኮረምን ኦፍላን ከምኡ ራያ አላማጣ ትሕቲ ግዜኦም ምሕዳር ትግራይ ብምዃን መረጻ ክሳተፍ ምውሳኑ ኣፍሊጡ ምንባሩ ዘዘከሪዩ ትማላብ ዝወጽ ሓድሽ መግለጽ ድማ ቤት ምክር ፌደሬሽን ኢትዮጵያ ፈለማ ማዓልታት ናይ ዝወርሒ ናብ ቦርድ መረጻ በዝጻሕፎ ደብዳቤ ተካታዕ ተባሂሉ ዝጥቀስ ከባቢታት ብሕገ መንግስቲ እቲ ሃገር ናይ መወዳእታ መዕለቢ ክሳብ ዝረክብ ካብ ክልል ትግራይ ወጻ ትሕቲ ተወከልቲ ፌደራል ብምዃን ክመርጽ ኣለዎን ዝብል ውሳነ ድማ ተቐቢሉ እቲ መረጻ ቦርድ ኣብ መግለጺኡ ቤት ምክር ፌደሬሽን ኣብ ዝሰደደልና ደብዳቤን ክልላት ትግራይ ንምሓራን ዘካትሕ ዘሎ 5 ከባቢታት ካብ ትግራይ ወጻኢ መረጻ ከይካይድ ተወከልቲ ሃገራዊ ባይቶ ክመርጽ ከም ዝወሰነ ኣፍሊጡ ብምባል ብተወሳኺ ኣብ ተካታዕ ቦታታት ክልላዊ መረጻ ዝካየድ እውን ተካታዕ ቦታታት ብሕገ መንግስቲ ሃገር መዕለቢ ምስ ረኸበ ጥራሕ ምዃኑ ከም ዝተነግሮ እውን ወሲኹ ዝጠቀስ ኩናት ትግራይ ኣብ ወርሒ ሕዳር 2020 ድሕሪ ምውልዑ ንሰፊሕ ግዛት ምዕራብ ትግራይ ሓዊሱ ብርክት ዝበለ ከባቢታት ወልቃይትን ሕሞራን ራያን ኣብ ትሕቲ ዕጡቃት ክልል ኣምሓራ ምህላው በመሰረት ውዕሊ ፕሪቶሪያ መዕለቢ ክረክብ ዝነበረ ትጽቢት እውን ዛጊድ ክሳብ ሕዚ ውጽኢት ኣይረኸበን ሕዚ ወጪ ዘሎ መግለጺ ሃገራዊ መረጻ ቦርድ ኢትዮጵያ ግን ነቲ ኩነታት ናብ ዝበኣሰ ሓደጋ ከይወስዱ ስጋት ፈጢሩ ካብ ምዕራብ ትግራይ ዝተመዛበሉ ኣስታት 1 ሚልዮን ዝጥሮም ነበርቲ ናብ መንበሪ ቤቶም ከይመለሱ ድሮ 6 ዓመት ሒዞም ምህላዎም ዝፍለጥ እንትኸውን ትማል ዝወጸ መግለጺ ብወገን ትግራይ ከቢድ ቁጣዕ ፈጢሩ ምህላው ግን ገና ኣብ ቴንዳ እንዳሃለው ካልእ ዙር ኩናት ከይውላዕ ከቢድ ስጋት ሰፊኑ ዘሎ እዩ ዝኸምዚ ኢሉን ከሎ ምኽር ቀዳማይ ሚኒስተር ኣብ ጉዳያት ምብራቕ ኣፍሪካ ብዝኾነ ጌታቸው ረዳ ዝምራሕ ዲሞክራሲያዊ ውድብ ስምረት ትግራይ ብወገኑ ባይቶ ፌደሬሽን ኣብ ተከራኸረ ዝተባሃለ ከባቢታት ትግራይ ዘሕልፎ ዘሎ ውሳነ እንተዘይኣሪምዎ ኣብ ናይ ሎሚ ዓመት መረጻ ክሳተፍ ከም ዘይኮነ ኣፍሊጡ ውድብ ስምረት ናብ ባይቶ ፌደሬሽን ከምኡውን ሃገራዊ መረጻ ቦርድ ኢትዮጵያ ዝጸሓፉ ናይ ተቃውሞ ደብዳቤ ነቲ ውሳነ ዘይሕገ መንግስታዊ ክብል ዝኾነን እንትኸውን ነቲ ዝተዋሃበ ውሳነ ዳግመ ግምት እንተዘይተገይሩሉ ውድብ ስምረት ኣብ መረጻ ክህሉ ከም ዘይኮነ ኣነጺሩ ዘሎ መንግስቲ ኢትዮጵያ ዝወሰዶ ስጉምቲ ብወገን ትግራይ ከም ምፍራስ ውዕሊ ፕሪቶሪያ ዝጥመት
ብምዃኑ ኣብ መንጎ ዕጡቃት ትግራይን ሓይልታት ፌደራል ዳግማይ ጎንፂ ከይፍጠር ዓብይ ስጋት ኣሎ። ኣብ ወሰናወሰን ከባቢታት ትግራይ ዝረአ ዘሎ ኣፅዋር ናይ ምፅጋዕ ተግባራት እውን ብፍላይ ኣብ ልዕሊ ህዝቢ ትግራይ ከቢድ ስንባደ ድማ ፈጢሩ እውን ቀፂሉ ዘሎ። ቀዳማይ ሚኒስተር ኢትዮጵያ አብይ አሕመድ ኢትዮጵያ በምብራቅ አፍሪካ ግብረ ሽበራ ናይ ምክልኻል ዓቕሚ ዘለዎ ፍሉይ ሓይሊ ከም ዝሃነፀት ኣፍሊጡሎ። ቀዳማይ ሚኒስተር አብይ አሕመድ እዚ ዝበለ ከተማ ሐዋሳ ብዝተኸብረ መበል 5 ዓመት ምምስራት ፍሉይ እዚ ምክልኻል ኢትዮጵያ ብዘስምዖ መደረ እንትኸውን እቲ ፍሉይ ናይ ኮማንዶ ሓይሊ ኣብ ቀርኒ አፍሪካ ምብራቅ አፍሪካን ዝከናወን ናይ ሽበራ ተግባራት ዘምክን ዓቕሚ ዘለዎ ምዃኑ ረጋጊፁ። ናትና ምድላው ኣብ መላእ አፍሪካ ሰላም ከም ዝህሉ ምርግጋፅ እዩ ዝበለ ቀዳማይ ሚኒስተር አብይ አሕመድ ኢትዮጵያ ትዕልሞ ዘላ ፍሉይ ሓይሊ ኮማንዶ ኣብ ዞባና ቀርኒ አፍሪካ ምብራቅ አፍሪካን ዘለዎ ሃገራት ቀንዲ ደገፍ ዋልታን ይበል። ነዚ ዕላማ ዝንምዕዋት እቲ ኣብ ምድርን ጎቦታት ጥራሕ ዝግበር ዝነበረ ናይ ኮማንዶ ስልጠናታት ናብ ናይ ባሕሪ ስልጠና ከም ዝተሰጋገረ ብምሕባርም ካብ ጫፍ ሶማልያ ክሳብ ጫፍ ምጽዋዕ ኣብ ዝዘርጋሕ ገምገም ባሕሪ ዘጋጥም ስጋት ግብረ ሽበራ ኣሕዋትና ንዝኾኑ ህዝብታት ደጊፍና ግብረ ሽበራ ንምክልኻል ልምዓት ንምርግጋፅ ክንሰርሕ ኢና ይበል። ኢትዮጵያ ጥራሕ ዘይኮነስ ንሙሉእ ዞባ ቀርኒ አፍሪካ ምብራቅን ኣፍሪካን ዝኣክል ፍሉይ ሓይሊ ሃኒፅ ኣላ ክብል ድማ ጠንቂቁ ዘሎ። ብፍላይ ሃገሩ ምስ ኤርትራን ሶማልን ጅቡትን ብጉዳይ ኣፍ ደገ ባሕሪ ኣብ ምፍጣጥ ኣብ ዘለትሉ ህሞት ሃገሩ ባሕሪ ዝዞባ ዝሕልፉ ፍሉይ ኮማንዶ ምዕላማ ዋላዳ ኣይግለጽ እምበር እቲ ጽምብል ዝተኻየደሉ ስቴድየም ኣብ ዝተረኣየ ድሕሪ መድረኽ መልእኽቲ ኣሰብ ኢትዮጵያ ዝብል ጽሑፍ ዝተለጠፎ መርከብ ብፍተው ጽልኡ ተዓጺናይ ንነብርን ዝብል ጽሑፍ ይንበብ እውን ነይሩ። ቃላት እቲ ቀዳማይ ሚኒስተር እውን ኣብ ድሕረ መድረኽ ስቴድየም ዝንበብ ዝነበረ መልእኽቲ ዝሳነብ ዘይምንባሩ ንብዙሓት ከም ዘገረመ ዕላማ ቃላት መራሕን ጹርነት ከም ዝጎደሎ ድማ ፍሊጡ ዘሎ። ካብ ብቅድሚ ትማላት ሒዙ ኤርትራውያን ስደተኛታት ኣብ ዝርከብሉ ከባቢታት ዳባት ኣለመዋጭ ኣብ መንጎ ዕጡቃት ሓይልታት ፋኖን መንግስቲ ፌደራልን ጎንፂ ብምሉዑ ነበርቲ ማዓስከር ዝኾኑ ኤርትራውያን ስደተኛታት ኣብ ዓብይ ናይ ህይወት ሓደጋ ወዲቖም ኣለው። እቲ ካብ ብቅድሚ ትማላት ሒዙ ኣብ ከባቢቲ ማዓስከር ኣብ ዝርከብ ቦታታት ዝፈለመ ጎንፂ ክሳብ ሎሚ ይቕፅል ኣሎ። ከበድቲ መዳፍዕ ዝሓወሰ ኣዝዩ ከቢድ ውግእ ዝነበረ እንትኸውን ዛጊድ ኣብ ህይወት እቶም ስደተኛታት ዝወረደ ቀጥታዊ መጥቃዕቲ እኳ እንተዘይሃለወ ኣብ ናይ ቀረባ ርሕቀት ይካየድ ምስ ምህላው ግን ሰቀቃ ሓደጋ ከይወርዶም ሸቕሎት አውሪዶም ኣለው። ብፍላይ እቲ ጎንፂ ክልተ ዕጡቃት ፋኖ ከም ዝተቀትሉን ሰራዊት ፌደራል መምሃር ክኸውን ብምባል ሬስኦም ናብ ከተማ ምጽኡ ከም ዝደርበዮ ዝግለጽ ዘሎ እንትኸውን ተዝካየድ ዘሎ ጎንፂ ፋኖን ፌደራል መንግስትን ዋላ እኳ ብቐጥታ ኣብ ህይወት ስደተኛታት ሓደጋ እንተዘይብጽሑ ብክልቲኦም ወገናት ዝረአ ዘሎ ኢሰብኣዊ ተግባር ግን ኩነት ንኣእምሮም ኢሰብኣዊ ተግባር ግን ንብዙሓት ስደተኛታት ድማ ኣሻቒሉ እውን ቀፂሉ። ኣብ ሞስኮ ኣብ ኣፍ ደገ መደበር ባቡር ብዝተፈጸመ ነታጉይ ሓደ ኣባል ፖሊስ ተቐቲሉሎ። ኣብ ሞስኮ ኣብ ኣፍ ደገ መደበር ባቡር ብዝተፈጸመ ነታጉይ ሓደ ኣባል ፖሊስ ትራፊክ ምሟቱ ስዒቡ ሚኒስተር ውሽጣዊ ጉዳያት ሩስያ ድማ ህጡጽ መግለጺ ኣውፅኡ። ኣብ ኣፍ ደገ መደበር ሳብ ኢየሎቭስኪ ኣብ ጥቓ መኪና ፖሊስ ትራፊክ ሓደ መንነቱ ዘይተፈልጠ ሰብ ነታጉይ ብምፍንጃሩ ድማ እቲ ሚኒስተር እንትሕብር በቲ ሓደጋ ካልኦት ክልተ ኣባላት ፖሊስ ትራፊክ እውን ቆሲሎም ዘለው። ተኸታተልትን ፈተውትን ሕርያኖስ ኒውስ ንሎም ዕለት ዝሓዝናዮም እዋናዊ ሓበሬታታት እዞም ክሳብ ሕዚ ክትከታተልዎም ዝጸናሕኩም ይመስሉ ነይሮም። ተመልስና ብካልኦት እዋናዊ ሓበሬታታት ክንራኸብ ኢና። ቻናልና ላይክ፣ ሼር፣ ሰብስክራይብ ብምግባር ፈላማይ ሕርዮም ይግበሩ።